እዚ አገልግሎት ድምፂ ሰላም ናይ ሰላምና ኩሉ ግዜ ምሸት ምሸት ካብ 8 ፈርዓን ክሳብ 9 31 ሜትር ባን ይፍልፍል። መጽሐፍ ቅዱስ ብሬድዮ ኣዚና እነፍቅረኩም ተኸታተልቲ መደብና ሰላም እግዚኣብሔር ንኹሉ እንትናኹም ይግዛኣዮ ንብል እቲ ብሓውና ፓስተር ገብረ ዝሓለፈ ዝጀመሮ ኣብ ትንቢት ሃጌ መሰረት ዝገበረ ሳልሳይ ክፋል ትምህርቱ ካብተን ሓሙሽተ ናይ ወቐሳ መልእኽቲ ንሎሚ እታ ቐዳመይቲ ናይ ወቐሳ መልእኽቲ ኢሉ ሒዝልና ቐሪብሎ ንከታተሎ። ትምህርቲ መጽሓፍ ቅዱስ ብራድዮ ካብ ትንቢት ሃጌ ሳልሳይ ክፋል። ብብራት ሰማዕትና ካብ እግዚአብሔር ኣቦናን ካብ ጎይታና ኢየሱስ ክርስቶስን ጸጋን ሰላምን ምሕረትን ይውረድኩም። ክቡራት ሰማዕትና ኣብ ዝሓለፈ ትምህርትና ኣብ ትንቢት ሃጌ ሓንቲ ናይ ወቐሳን ኣርባዕተ ድማ ነዘበራት መልእኽቲ ዝሓዘት መጽሓፍ ከም ዝኾነት ርኢና። እታ ናይ መጀመርያ ናይ ወቐሳ መልእኽቲ እግዚአብሔር አምላኽ ነቶም ካብ ምርኮ ባቢሎን ነፃ ዘውፅኦም ህዝቢ እሞ ንኣስታት 16 ዓመታት ስራሕ ቤተ መቕደስ አምላኽ ደው ኣቢሎም ንዝነበሩ ህዝቢ ብባሪኡ ብሃጌ ገይሩ ኣብ ምዕራፍ 1 ካብ ቁፅሪ 1 ክሳብ 11 ዝለኣኸሎም ወቐሳ ብሰለስተ ክፍሊ ክንምልከታ ኢና። ኣብ ቀዳማይ ክፍሊ እግዚአብሔር አምላኽ ነቶም ህዝቡ ዝገበርዎ ይነግሮም። ኣብ ካልኣይ ክፋል እግዚኣብሔር ኣምላኽ ንሱ ባዕሉ ዝገበሮ ይነግሮም። ኣብ ሳልሳይ ክፋል ድማ እግዚኣብሔር ኣምላኽ ነቶም ህዝቡ ክገብርዎ ዝግብኦም ይነግሮም። እስከ እዘን ሰለስተ ክፋላት በብሓደ ንመልከተን። ኣብ ቀዳማይ ክፋል እግዚኣብሔር ኣምላኽ ኣብ ምዕራፍ 1
ካብ ፍቕዲ 2 ክሳብ 5 እቶም ህዝቡ ዝገበርዎ ይነግሮም። እስከ ምዕራፍ 1 ፍቕዲ 2 ክሳብ 5 ሓቢርና ነንብበን። እግዚአብሔር ጎይታ ሰራዊት ከምዚ ይብላሉ፣ እዚ ህዝብ እዚ እቲ ጊዜ ቤት እግዚአብሔር እትሰርሐሉ ጊዜ ኣይበፅሐን ይብላሉ። ግናኸ እዛ ቤት እዚኣ ዓንያ ኸላስ ንስኻትኩም ኣብ ስሉም ኣባይትኹም ክትነብሩ ዶ ጊዜኹም እዩ ዝብል ቃል እግዚኣብሔር ብኢድ ነቢ ሃገ መፀ። እምበኣርሲ እግዚኣብሔር ጐይታ ሰራዊት ከምዚ ይብል ኣሎ፣ እስከ ብልብኹም መንገድኹም ሕሰቡ። እታ ወቐሳ እታ መግናሕቲ ንዅሎም ህዝቢ እያ እምበር ነቶም መራሕቲ ጥራይ ኣይነበረትን። እቶም ህዝብን መራሕቶምን እንታይ ስለ ዝገበሩ እዩ ዝወቐሶም? ቤት መቕደስ ኣምላኽ ዓንያ ኸላስ ገዛእ ርእሶም ግን ኣብ ስሉም ኣባይቲ ይነብሩ ስለ ዝነበሩ እዩ። ቤት እግዚኣብሔር ኣምላኽ እትስራሐሉ ጊዜ ድማ ገና ኣይበፅሐን ይብሉ ስለ ዝነበሩ እዩ። እግዚኣብሔር ኣምላኽ ኣብ ስሉም ኣባይቲ ይነብሩ ስለ ዝነበሩ ኣይኮነን ዝወቐሶም። እግዚኣብሔር ኣምላኽ ዝወቐሶም ሲ ቤት መቕደስ ኣምላኽ ዓንያ እንዳረኣዩ ቤት መቅደስ ኣምላኽ እትስራሐሉ ጊዜ ኣይበፅሐን፣ ቤት መቅደስ ኣምላኽ እትስራሐሉ ጊዜ ገና እዩ ዘሎ እንዳበሉ ክነሶም ሲ ንርእሶም ግን ኣብ እተሰለመ ኣባይቲ ይቕመጡ ምንባሮም እዩ። ጌጎኦም ኣብ ስሉም ኣባይቲ ምቕማጦም ዘይኮነስ ከቐድምዎ ዝግብኦም ዝነበረ ስለ ዘየቐደሙ እዩ። ጌጎኦም ኣብ ክንዲ መንግስቲ ኣምላኽን ጽድቁን ዘቐድሙ ናይ ገዛእ ርእሶም ጣዕምን ድልየትን ስለ ዘቐደሙ እዩ። ብቐዳምነት ክትሰርሕዎ ዝግባኣኩም ኣየቐደምኩምን፣ ክተቐድምዎ ዘየግባኣኩም ግና እናቐደምኩም ኢኹም ዘለኹም እናበለ እዩ ጌጎኦም ዘርእዮም ዝነበረ። ክቡራት ሰማዕትና ኣብዚ ዘለናዮ እዋን ቦታንከ ኩነታት ቤተ መቕደስ ኣምላኽ እንታይ ይመስል ኣሎ? እቲ ብሰብ እተሰርሐ ህንፃ ዘይኮነስ እታ ብኽቡር ደም ክርስቶስ እተዓደገት ቤተ ክርስቲያን ጐይታና የሱስ ክርስቶስ ከመይ ኣላ? ንሳ ዓንያ ኸላስ ኣብ ዝተሰለመን ዝጸበቐን ኣባይቲ ክነብርን ምድራዊ ሃብቲ ከነኻዕብትን ነናብ ግላዊ ጉዳይና እንዳጐየና ክነስና ቤት መቕደስ ኣምላኽ ዝስራሐሉ ጊዜ ገና እዩ ዘሎ ንብል ዶ ንኸውን? ወይስ ካልኦት ይስርሕዎ ኣነ ጊዜ የብለይን፣ ንዕኡ ዝኸውን ባጀት የብለይን ወዘተ እናበልና ዶ ነመኻየን ንኸውን? ሎሚ እውን እግዚኣብሔር ኣምላኽ ቤተይ ዓንያ ኸላስ ኣብ እተሰለመ ኣባይትኹም ክትቀመጡ ጊዜኡ ድዩ ይብለና ኣሎ? ከነቐድሞ ዝግባኣና እንዳኣደምና ዶ ኢና ዘለና? ወይስ ከነቐድሞ ዝግባኣና ንድሕሪት እንዳገደፍና? ከነቐድሞ ዘይግባኣና ድማ እንዳቐደምና ኢና ንርከብ ዘለና? እምበኣር ቀዳምነት ክንህቦ ዝግባኣና እንዳኣቐደምና ክንነብረሉ ዝከኣለና ጸጋ ይሃበና። እግዚኣብሔር ኣምላኽ ንህዝቡ ዝገበርዎ ምስ ነገሮም ሳዕቤን ናቱ ድማ ንሱ እንታይ ከም ዝገበረ ይነግሮም። ኣብ ካልኣይ ክፋል እግዚኣብሔር ኣምላኽ ኣብ ምዕራፍ 1 ፍቕዲ 6 ክሳብ 9-11 ድማ ንሱ ዝገበሮ ይነግሮም። እስከ ብሓባር ምዕራፍ 1 ፍቕዲ 6 ከምኡውን ፍቕዲ 9 ክሳብ 11 ዘሎ ሓቢርና ነንብብ። ንስኻትኩም ብዙሕ ዘረአኹም፣ ሒደት ኣእተኹም፣ በላዕኹም ኣይጸገብኩምን፣ ሰተኹም ኣይረወኹምን፣ ተኸደንኩም ኣይሞቕኩምን፣ እቲ ውዕለቱ ዘእቱ ነቲ ዝዋዓሎ ኣብ ነዃል ማሕፉዳ የንብሮ ኣሎ። ኣብ ፍቕዲ 9 ድማ ንስኻትኩም ብዙሕ ተጸበኹም፣ እነዎ ኸዓ ሒደት እዩ፣ ናብ ቤት መሰእተኹምዎ ኸዓ ኣነ ኡፍ በልኩሉ፣ ስለ ምንታይ ይብል እግዚኣብሔር ጐይታ ሰራዊት? ነፍሲ ወከፍኩም ናብ በቤትኩም እናጐየኹም ሲ ቤተይ ስለ ዝዓነወት እዩ። ስለዚ ሰማያት ብሰርኹም ኣውሊ ኸልከለ፣ ምድሪ ኸዓ ፍሪኣ ኸልአት፣ ኣነ ውን ኣብ ልዕሊ ምድርን ኣብ ልዕሊ ኣኽራንን ኣብ ልዕሊ እኽልን ኣብ ልዕሊ ወይንን ኣብ ልዕሊ ዘይትን ኣብ ልዕሊ እቲ ምድሪ እተብቅሎ ኣብ ልዕሊ ሰብን ኣብ ልዕሊ እንስሳን ኣብ ልዕሊ ዅሉ ዕዮ ኣእዳው ደርቂ ጸዋዕኹ ይበል። ኣብዚ ከምቲ ንሳቶም ዝሓሰብዎን ዝተጸበይዎን ከምዘይሰለጦም ከምዘይቀንዖም ንርኢ። ከምዚ ኺኸውን ዝገበሮ ድማ እግዚኣብሔር ኣምላኽ ባዕሉ ምዃኑ ይነግሮም። እግዚኣብሔር ኣምላኽ ኵሉ እዩ ዝፈልጥ። ከምዚ ድማ ይብሎም፣
ንስኻትኩም ብዙሕ ዘረአኹም ሒደት ግን ኣኣተኹም በላዕኹም ግን ኣይጸገብኩምን ሰተኹም ግን ኣይረውኹም ተኸደንኩም ግን ኣይሞቕኩምን እቲ ውዕለቱ ዘእቱ ነቲ ዝወዓሎ ኣብ ንኳል ማሕፉዳ የንብሮ ኣሎ በሎም ከምኡውን ኣብ ፍቕዲ ትሸዓተ ንስኻትኩም ካብቲ ዝዘረእኹምዎ ብዙሕ ተጸበኹም እንሆ ኸዓ ሒደት ኮነ ናብ ቤት መሰእትኹምዎ ከዓ ኣነ ኡፍ በልኩሉ ስለምንታይ ይብል እግዚኣብሔር ጐይታ ሰራዊት ነፍሲ ወከፍኩም ናብ በቤትኩም እናጐይኹምሲ ቤተይስ ስለ ዝዓነወት እዩ ስለዚ ሰማያት ብሰርኹም ኣውሊ ኸልከለ ምድሪ ኸዓ ፍሪኣ ኸልአት ኣነ እውን ኣብ ልዕሊ ምድርን ኣብ ልዕሊ ኣኽራንን ኣብ ልዕሊ እኽልን ኣብ ልዕሊ ወይንን ኣብ ልዕሊ ዘይትን ኣብ ልዕሊ እቲ ምድሪ እተብቅሎ ኣብ ልዕሊ ሰብን ኣብ ልዕሊ እንስሳን ኣብ ልዕሊ ኩሉ እዮ ኣእዳው ደርቂ ጸዋዕኹ ይብል ዘሕስን እዩ ንስኻትኩም ክትገብርዎ ዝግብኣኩም ስለ ዘይገበርኩም ኣነ ድማ እዚ ገበርኩ ይብሎም ንእግዚኣብሔር ኣምላኽ ስለ ዘየቐደሙ ዝዘርእዎ ዝበልዕዎ ዝሰተይዎ ዝተኸደንዎ ዝተቐበልዎ ደሞስ በረኸት ዘይብሉ ውፅኢት ዘይብሉ ኾነ ነተን ሒደት ዘእተውወን ድማ እግዚኣብሔር ኡፍ በለለን ሰማይ ኣውሊ ኸልከለ ምድሪ ኸዓ ፍሬኣ ኸለት እግዚኣብሔር ድማ ደርቂ ጸውዐ ክቡራት ሰማዕትና ህዝቢ ኣምላኽ ኢና ምባል ጥራይ እኹል ኣይኮነን ኣመንቲ ኢና ምባል ጥራሕ እኹል ኣይኮነን ኣምላኽ ሎሚ ክንገብሮ ዝደልዮ ነገራት ክንፈልጥን ክንገብርን ይደልየና ኣሎ እንተዘይኮነ ኣብ ክንዲ ተቐበልቲ በረኸት ኣምላኽ ምዃን ተቐበልቲ መርገም ክንከውን ኢና ተቐበልቲ በረኸት ኣምላኽ ምእንቲ ክንከውንሲ ኣምላኽ ሰማዕቲ ቓሉ ጥራይ ዘይኮነስ ገበርቲ ቓሉ ክንከውን ዘኽእል ጸጋ ይሃበና እግዚኣብሔር ኣምላኽ ህዝቡ ዝገበርዎ ንሱ ዝገበሮ ምስ ነገሮም ህዝቡ ክገብርዎ ዝግብኦም ድማ ይመኽሮም ኣብ ሳልሳይ ክፋል እግዚኣብሔር ኣምላኽ ኣብ ፍቕዲ 7-8 ህዝቡ ክገብርዎ ዝግባእ ይመኽሮም እስከ ምዕራፍ 1 ፍቕዲ 7-8 ብሓባር ነንብበን እግዚኣብሔር ጐይታ ሰራዊት ብልብኹም መንገድኹም ሕሰቡ ይብል ኣሎ ናብ ኣኽራን ደይቡ ዕንጨይቲ ኣምፅኡ ነታ ቤት ክኣስርሕዋ ኣነ ድማ ብኣኣ ክሕጐስን ክኸብርን እየ ይብል እግዚኣብሔር እግዚኣብሔር ኣምላኽ ህዝቡ ዝሕጐሰላን ዝኸብረላን ቤተ መቕደስ ክሰርሑ እዩ ዝኣዘዞም እግዚኣብሔር ኣምላኽ ነታ ቤት ስርሕዋ ኣነ ድማ ብኣኣ ክሕጐስን ክኸብርን እየ ይብል ክቡራት ሰማዕትና እግዚኣብሔር ኣምላኽ ንዕኡ ዘሕጕስን ዘኽብርን ሕይወት ክህልወና ይደሊ እዩ ኣምላኽ ብሕይወትናን ብተግባርናን ክሕጐስን ክኸብርን ይደሊ እዩ ኣምላኽ ብሕይወትናን ብተግባርናን ክሕጐስን ክኸብርን ዝኽእል ድማ ብቓሉን ብጸሎትን ዝተሃንጸት ሕይወት ምስ ዝህልወና ብጸሎትን ብቓሉን ዝተሃንጸት ቤተ ክርስቲያን ምስ እንኸውን ጥራይ እዩ እምበኣርከስ ትንቢት ሃጌ ካብ ምርኮ ተመሊሶም ስራሕ ቤት ኣምላኾም ጀሚሮም ዝነበሩ ግና ተቃውሞ መጺዩና ተቃውሞ በዚሑና ኢሎም ኣገልግሎቶም ደው ኣቢሎም ንዝነበሩ ኣብ ስሉም ኣባይቶም ዝቕመጡ ዝነበሩ ህዝቢ ዝተላእኸት መልእኽቲ ምዃና ሎሙ እታ መጀመርያ መልእኽቲ መግናሕቲ ተመልኪትና ኣብ ዝቕጽል ትምህርትታትና ነተን ዝተረፋ 4 መልእኽትታት በብሓደ ክንምልከተን ኢና እግዚኣብሔር ኣምላኽ ከምቲ ንጉሥ ቂሮስ ልኢኹ ንህዝቡ ካብ ምርኮ ነፃ ዘውፅኦም ሎሙ እውን እግዚኣብሔር ኣምላኽ ብጐይታና የሱስ ክርስቶስ ካብ ምርኮ ኃጢአትን ካብ ምርኮ ሰይጣንን ነፃ ኸውፅኣና በዚ መልእኽቲ እዚ ይዕድመና ኣሎ ናብ ኣምላኽ ንመለስ ንስም ጐይታና የሱስ ክርስቶስ ንጸውዕ እቲ ጽሑፍ ብእኡ ዝኣምን ዘበለ ኣይሓፍርን እዩ እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ እውን ይድሕን እዩ ስለዚ ብኣፍካ የሱስ ጐይታ ምዃኑ እንተ ነገርካ ብልብኻ እውን ኣምላኽ ካብ ምውታት ከም ዘተንስኦ እንተ ኣመንካ ክትድሕን ኢኻ ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ ንሱ ሓደ ጐይታ እዩ